ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። እዚ ሃርሜኒ ሚድያ እዩ። ንሎሚ ሓሙስ 9 ሰነ ዝተዳለዉ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ወታደራት ዩክሬን ኣብ ሆስፒታል ዩኒቨርሲቲ ካሮሊንስካ ይሕከሙ ምህላዎም ተፈሊጡ። ሰልፊ ዴሞክራሲ ሽወደን ኣብ ልዕሊ ገበነኛታት ዝጸንከረ መቕጻዕቲ ክብየን ጸዊዑ። ምስ ምእታው ሓፈሻዊ ምርጫ ሽወደን ርእሱን ፖለቲካዊ ክትዓት ይሳለጡ ኣለዉ። ካብ ለካቲት 25 ንደሓር ዛጊት 18,035 ሓተቲ ዕቑባ ዩክሬናውያን ኣብ ኖርወይ ተመዝጊቦም ተባሂሉ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ክብድ ዝበለ መቑሰልቲ ኲናት ዘጋጠሞም ሓሙሽተ ዩክሬናውያን ወታደራት ናብቲ ኣብ ሶልና ስቶክሆልም ዝርከብ ሆስፒታል ዩኒቨርሲቲ ካሮሊንስካ ንሕክምና ከም ዝመጹ ተሓቢሩ። መጉዳእቶም ኣብቲ ብድርዒ ዘይሽፈን ክፋል ኣካላቶም ማለት መሓውራቶም ዝተኸስተ ኮይኑ ንሞት ኣሕሊፉ ዝህቦም ከም ዘይኮነ ሬድዮ ሽወደን ገሊጻ ኣላ። ቁጽሮም ክንደይ ምዃኑ እኳ እንተዘይተፈልጠ ካብ ዩክሬን ዝያዳ ሕሙማት ክመጹ እዮም ዝብል ትጽቢት ምህላው እውን ተፈሊጡ። ብዛዕባ ኣሃዛት ልክዕ ሓበሬታ የብልናን፣ ግና ገዚፍ ጠለብ ከም ዘሎ ንፈልጥ ኢና ክትብል ሊና ፍሮስ ካብ ኤጀንሲ ህዝባዊ ድንገታት MSB ገሊጻ ኣላ። መራሒ ሰልፊ ዴሞክራሲ ሽወደን ዮሚ ኤክሶን ኣብ ዓመታዊ ቅነ ፖለቲካ ክሳተፍ እኳ እንተዘይመረጸ፣ ሬድዮ ሽወደን ምስ ኣፈኛ እቲ ሰልፊ ሉድዊግ ኤስፕሊን ኣብ ዝገበረቶ ቃለ መጠይቕ፣ ኣብ ልዕሊ ገበነኛታት ብፍላይ ድማ መንእሰያት ዝጸንከረ መቕጻዕቲ ክብየን ድሌት ከም ዘለዎ ገሊጹ ኣሎ። እዞም ገበነኛታት ዝግባእ መቕጻዕቲ ይወሃቦም ብዘይምህላው፣ ገበን ፈጺሞም ከምልጡ ከም ዝኽእሉ ገይሮም ንነብሶም ክሓስቡ ይገብሮም ምህላው እውን ኣስፕሊን ወሲኹ ገሊጹ። ብዛዕባ ገበንን ኣብ ገለ ከባቢታት ሽወደን ዝረአ ንውሕ ዝበለ ሽቕለት ኣልቦነትን ኣመልኪቱ ኣብ ዝሃቦ ሓበሬታ፣ ኣብ ክንዲ ሓገዛት መንግስቲ ምጽባይ ስራሕ ዝለዓለ ረብሓ ከም ዘለዎ እኹል ኣፍልጦ ምሃብ እቲ ዝሓሸ መንገዲ ምዃኑ ሓቢሩ ኣሎ። ቅድሚ እቲ ኣብ ጽድያ መስከረም ዝኣቱ ዘሎ ሓፈሻዊ ምርጫ ሽወደን ኣብ ባይቶ ኣብ ዝካየድ ዘሎ ርሱን ክትዓት ተቃወምቲ ሰልፍታት ንመሪሕነትን ፖሊስታትን መንግስቲ ምንቃፎም ይግለጽ ኣሎ። መራሒ ዓቃባዊ ለዘብተኛ ሰልፊ ኡልፍ ክሪስተርሰን ኣብቲ ክትዓት ኣብ ዘስምዖ መደረ፣ ሓፈሻዊ ምርጫ ሽወደን 95 መዓልታት ጥራይ ተሪፍዎ ምስ ምህላው ተወሳኺ ዝባኸነ ናይ ስልጣን እዋን ይውዳእ ምህላው ኣመልኪቱ። መራሒት ማሕበራዊ ዴሞክራሲን ቀዳመይቲ ሚኒስተርን ሽወደን ማግዳሌና ኣንደርሾን ብወገና፣ ንሙቐት እቲ ክትዕ ተረጋግእ ምንባራ ዝገለጸት ሬድዮ ሽወደን፣ እታ ሃገር ኣብ ዝሓለፈ ቀረባ ግዜያት ንኣባልነት ኔቶ ሕቶ ምቕራባ ኣብ ተኣፋፊ ጸጥታዊ ኩነታት ምህላዋ ዘመልክት ምዃኑ ምግላጻ ወሲኻ ሓቢራ ኣላ። ንረብሓ ሽወደን ንቕድሚት እናጠመትና ብሓባር ክንሰርሕ እቲ ዝበለጸ እዩ ኢላ ኣላ ማግዳሌና ኣንደርሾን። ዝሓለፈ ሰሉስ ብጠቕላላ 135 ሓደስቲ ዩክሬናውያን ሓተቲ ዕቑባ ናብ ኖርወይ ምእታዎም ተፈሊጡ። ኣብ ዝሓለፈ ሰሙን 455 ሓደስቲ ዩክሬናውያን ሓተቲ ዕቑባ ኣብ ኖርወይ ከም ተመዝገቡ ኖርወይ ቱደይ ዘኪራ ኣላ። ብሰንበትን ሰኑይን ድማ 16ን 29ን ሓደስቲ ኣመልከትቲ ዕቑባ ዩክሬን ተመዝጊቦም ኣለዉ ብመሰረት እታ መርበብ ሓበሬታ። ካብ ለካቲት 25 ኣትሒዙ ዘሎ ሓፈሻዊ ገምጋም ስደተኛታት ዩክሬን ዘቕረበ ዳይሬክቶሬት ስደተኛታት ኖርወይ UDI ዛጊት 18,035 ሓተቲ ዕቑባ ዩክሬናውያን ተመዝጊቦም ምህላዎም ገሊጹ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ሕማም ሕጽረት ሸውሃት ኣኖረክስያ ንቅርጺ ሓንጎል ከም ዝቕይር ተገሊጹ። ቅርጺ ኣእምሮ ሕማም ሸውሃት ዘለዎም ሰባትን ጥዑያትን ዝተፈላለየ ምዃኑ ብምውሃድ ዩኒቨርሲቲ ባርዝ ብሪጣንያ ዝተዳለወ ሓደ መጽናዕቲ ኣመልኪቱ። ሕማም ሸውሃት ምስ ምብላዕ ዝተተሓሓዘ ስነ ኣእምራዊ ሕማም ኮይኑ፣ ኣብ ብሪጣንያ ጥራይ ርብዒ ሚልዮን ሰባት በዚ ሕማም ከም ዝሰቐዩ ጸብጻባት የመልክቱ። ገለ ሰባት ከይረጉዱ ካብ ዘለዎም ኣመና ከቢድ ፍርሒ ዘማዕብልዎ እዚ ስነ ኣእምራዊ ኩነታት ብኸመይ ኣብ ገሊኦም ጥራይ ከም ዝኽሰት ዝተፈልጠ ነገር የለን ዝበለት መጽናዕቲ፣ እንተኾነ ግና ዝተፈላለዩ ሕማማት ኣኖረክስያ ስካን ብምግባር ኣብ ዝተረኽበ ሓበሬታ ቅርጺ ሓንጎሎም ዝተፈለየ ምዃኑ ክረጋገጽ ምኽኣሉ ወሲኹ ገሊጹ ኣሎ። ኣብዞም ሰባት ዝረአ ምጭባጥ ሓንጎል፣ ምሟት ዋህዮታት ሓንጎል ከምኡውን ምብታኽ ኣብ መንጎኦም ዘሎ ምትሕሓዝን ዘመልክት ምዃኑ እቲ መጽናዕቲ ወሲኹ ኣመልኪቱ ኣሎ። እምበኣር ክቡራት ሰማዕትና፣ ንሎሚ ሓሙስ 9 ሰነ ዝተዳለዉ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።